مستيات بيتنا بروخ سنبات يقبرلكم كبرات تخاتلتنا تمالي بمخنيات 24 جنبوت إيتيو فورم إثيوبياويت معكن زينا نتعلت زنصبارق حدا مدب تقريبا نيرا نت مدب نقل خفالو أبنى لهم مدبنا كنعزبو إنا إذا فيديو كابز قرات مبل 34 عموتيو سراويت شعبية ناب كتما خاطون كرلو هزب سمرا نازلله قبلو من كرلو خايرئي 24 جنبوت شحنت شعات 291 عرب معلتي نشعبية الناس عسعس تقبلو هزبي النا تركت مجزاء كابز جمر مبل 34 جنبوت أركيبو إنه اتناي 3 عامتات برتاو قالسي كابز زازم 3 عامتات حليفهم ኤርትራውያን ሓድሽ መንነት ሒዞም ኣብ ሓድሽ መግዛእቲ ኣትዮም ምንባር ካብ ዝጅምሩ እዚ ግንቦት እዚ መበል 34 ኮይኑ ሓደ ወዲ 34 ዓመት ኤርትራዊ ኣብ ሃገሩ ካብ ኢሳያስ ወፃኢ መርሓ ሃገር ካብ ህግደፍ ወፃኢ ካልእ ሰልፊ ብዘይካ ኤርቲቪ ካልእ ቴሌቪዥን ርኢ ይፈልጥን ብርግጽ እዚ ሃገር ብሓደ ሽማግለ ሰብኣይ ካብ ትምራሕ 34 ግንቦት 24 ናት ተመርቂፎም ኢሳያስ ኣፈወርቂ ኣብርሃ ኤርትራ ትበሃል ሃገር ሰጥለጥ ኣቢሎ መምራሕ ካብ ዝጅምር ንድሓር ዓለም ብዙሕ ተኣምራታት ሪኣ ቀንዲ ምክትል ኣምላኽ ኣማላዲ ፕሬዚደንት ንጉስ ቤት ምኽሪ ኣቦ ወንበርን ሰማይን ምድርን ኮይኑ ኣብ ኤርትራ ኮፍ ካብ ዝብል ቁፅሪ ህዝቢ ዓለም ብ3 ቢልዮን ወሲኹ ህዝቢ ቀርኒ ኣፍሪቃ ካብ ዝነበሮ 190 ሚልዮን ብ167 ሚእታዊት ዓብዩ ፍርቂ ቢልዮን በፂሑ እዚ ክኸውን ነቕ ዘይበሉ ኢሳያስን መንበሩን ጥራሕዮም መንግስቱ ሃይለ ማርያም ሃገሩ ገዲፉን ነቶም ኣብ ኤርትራ ዝነበሩ ብኣማኢት ኣሽሓት ዝቁፀሩ ሰራዊቱ ድራር ሻዕብያ ገይሩ ናብ ዚምባብዌ ካብ ዝሃድም ኣብ ሳልሳይ መዓልቱ ኢሳያስ ኣፈወርቂ ንኤርትራ ጨፍሊቑ ምግዛእ ጀሚሩ ወዲ 45 ዓመት ኮይኑ ኮፍ ዝበላ መንበሩ ከዓ ኣብ 80 ዓመቱ እንተኾነ ኣይከዳዓቶን ኤርትራውያን ሳዕሲዖም ዝተቐበልዎን ተጋዲሎም ዘንገስዎን ስርዓት ኣብ ዝባኖም ጼሮም ግዳይ ጉድድ ዕስክርና ስደት እስር ቤትን ሞትን ዝኾኑሉ መበል 34 ዓመት ይኽብሩለው ዘገርም ነገር ከዓ እዚ እዩ ነፃነትና ረኺብና ዝብሉ ኤርትራውያን ነቲ መዓልቲ ነፃነትና ዝብልዎ ዕለት እኳ ኣብ ሃገሮም ክፅምብልዎ ዘኽእል ነፃነት የብሎምን ናይ ኣፍሪቃ ሲንጋፖር ክኸውን ዝበለት ኤርትራ ናይ ኣፍሪቃ ሰሜን ኮርያ ንምዃን መሰረት ዘንፀፈትሉ ኣብ 24 ግንቦት 1991 እዩ ነይሩ እታ ናይ ኣፍሪቃ እስራኤል ናይ ቀይሕ ባሕሪ ስዊድን ክኸውን ኢላ ዝፈከረት ልሳን ናይ ቀርኒ ኣፍሪቃ ድኻ ተባሂላ ካብ ትፅዋዕ 34 ግንቦታት ተበቂፆም 24 ግንቦት ናይ ኤርትራ መዓልቲ ነፃነት ካብ ምባል ናይ ኢሳያስ መዓልቲ ኢልካ ምፅዋዕ ይቐልል ዝበልናሉ ምኽንያት ከዓ ክንዝርዝር أمبلبلي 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 بانديراي أمبلبلي أمبلبلي ኢሳያስ ዝበሃል ሰብኣይ ኣብ 21 ክፍለ ዘመን ካብ ዘለዉ መለኽቲ ካብቶም ቀንዲ ሓደ ምዃኑ ዘየማት እዩ ነዚ ሽማግለ ሰብኣይ ኣብ ቀርኒ ኣፍሪቃ ብዕድመ ዝዓብዮ መራሒ የለን ልዕሊኡ ኣብ ስልጣን ዝጸንሐ ናይቲ ከባቢ ካልእ መራሒ እውን ኣይርከብን ንሱ ናብ ኣስመራን ዓዲ ሓሎን ድሕሪ ምእታው ሱዳንን ጅቡትን ክልተ ኬንያን ኢትዮጵያን ከዓ ሰለስተ መራሕቲ ቀይረን ኣለዋ ንሱ ካብ ቤተ መንግስቲ ከይወፀ ሶማል ካብ ኣትያቶ ዝነበረት ዓዘቕቲ ክትወፅእ ትቃረባላ ደቡብ ሱዳን ሃገር ኮይና ተመስሪታ ናይ ኢትዮጵያን ኤርትራን ቁፅሪ ህዝቢ ብዕፅፊ ወሲኹ ኣብ ናይ ኢሳያስ ዘመን ካብ ዝነበርዎ ፈልከት ዘይበሉ ናይ ኤርትራ ቁጠባ ዲሞክራስን ባህሪ ኢሳያስን ጥራሕዮም ኤርትራ ከምቲ ዝተመነየቶ ናይ ኣፍሪቃ ሲንጋፖር ክትከውን ኣይበቃዕትን ኣብይ ኣሕመድ ዝበሃል ካልእ ሰብ ኣብ ጥቓኣ ክሳብ ዝበቆል ኤርትራ ብዝሒ ጋዜጠኛታት ብምእሳር ካብ ዓለም ቀዳመይቲ ስደተኛታት ብምልኣኽ ካብ ኣፍሪቃ መራሒት ሓደ ሰልፊ ብምህላውን ሰብኣዊ መሰላት ብምርጋፅን መዳርግቲ ዘይተረኽባ ሃገር እያ ኢሳያስ ዝመርሖ ህዝቢ ቁፅሩ ብልክዕ ክንደይ ምዃኑ ኣይፈልጥን ናይ ትምህርቲ ትካላት ናብ ወተሃደራዊ መሰልጠኒ ማእከላት ተቐይሮም ኣለዉ ንዝሓለፉ 34 ዓመታት ኣብ ኤርትራ ሓንቲ ዩኒቨርሲቲ ኣይተሃንፀትን
ኣብ ኤርትራ ቤት ምኽሪ ይኹን ባይቶ የለን መራሕቲ ህግደፍ ናብ ኣኼባ ካብ ዝኣትዉ 24 ዓመታት ሓሊፍዎም ናይ ሚኒስተራት ጉባኤ ተኻይዱ ይፈልጥን ሃይማኖታዊ እምነታት ማዕቀብ ኣለዎም እቲ ብ97 ዝጸደቐ ቅዋም ኤርትራ ኣብዚ እዋን ኣብ ናይ መጻሕፍቲ መደርደሪ ከብሒ ኢሳያስ ኣሎን የለን ዝፈልጥ የለን ድሕሪ 1993 እንተወሓደ ንይምሰል 110 ሃገራት ዓለም ምርጫ ምክያድ ጀሚረን ወላ ንኣፈን ይኹን ዲሞክራሲ ፈጺሙ ኣብ ዋጋ ዓዳጋ ዝኣቱ ዘይኮነ ናይ ፖለቲካ መርሕ ምዃኑ ተቐቢለን ይሰርሓሉ ኣለዋ እዚ ኩሉ ኤርትራ ነፃ ሃገር ምስ ኮነት ዝተፈጸመ እዩ ኣብ ኤርትራ ግን ዲሞክራሲ ዝብል ቃል ኣብቲ ህዝባዊ ግንባር ንዲሞክራሲን ፍትሕን ዝብል ስም ሰልፊ ኢሳያስ ጥራሕ እዩ ዘሎ ካብዚ ወፃኢ ህግደፋውያን ዲሞክራሲ ማለት ኣሜሪካ ንህዝቢ ዓለም ዝፀዓነቶ ክፉእ መንፈስ እዩ ኢሎም እዮም ዝሓስቡ ኣብ ኤርትራ ናፍቆት ዲሞክራሲን ዓፈናን ካብ እዋን ጣልያን ዝኸፍአ ኮይኑ ኣሎ ኣቶ ኢሳያስ መዓሲኻ ምርጫ ትገብር ተባሂሉ ምስ ተሓተተ ምርጫ ማለት ከ እንታይ ማለት ኢሉ ንሕቶ ብሕቶ እናመለሰ ንስልጣኑ ክልተ ፀጉሪ ኣብቂልሉ ኣፍርኡ ክሳብ ዝምለጥ እውን ሓጊሉ ብሓዊ ዝተሓፅረ ናይ ኤርትራ ዶባት ሓሊፎም ካብ ናይ ሱዳን ናይ ዕንቅርቢትን ተመንን መንከስቲ ድሒኖም ናይ ሊብያ ሙቐት ተፃዊሮም ኣውሮጳ ዝኣተዉ ዕድለኛ ኤርትራውያን ናይ ሃገሮም ፓስፖርት እኳ ኣውፅኦም ኣይፈልጡን ኢሳያስ ዘመሓድራ ኤርትራ ነዚኣ ትመስል ክቡራት ተኸታተልትና ኢትዮ ፎርም ኣብ ናይ ትማሊ ን24 ግንቦት ኣመልኪቶም ዘቕረብዎ መደቦም ንውሕ ዝበለ ጽሑፍ እዮም ኣቕሪቦም ነይሮም ትማሊ መዓልቲ ነጻነት ኣሜሪካ ክሳብ ዝመስል ካብ ዛዕባ ኤርትራ ጉዳይ ኣሜሪካን ትራምፕን እዩ ዓዚዙ ውዒሉ ኢሳያስ ሎሚ እውን እንተኾነ ኢትዮጵያ ትበሃል ሃገር ብፌደራላዊ ስርዓት ትመሓደር ብምህላዋ ቅሳነት ኣይተሰምዖን ቀንዲ ኣጀንድኡ ሰሪዑ ዝቃለሰሉ ዘሎ ዕላማ ብቋንቋን ዓሌትን ዝተመስረተ ፌደራላዊ ስርዓት ኢትዮጵያ ክፈርስ ኣለዎ ዝብል እዩ ቻይና ብኢንዱስትሪ ኣብ ቀዳማይ ደረጃ ምስርዓ ንኤርትራውያን ስለምንታይ ከም ዝሕጉሰናን ከም ዝጸልወናን ኢሳያስ ጥራሕ ክምልሶ ዝኽእል ንሕና ኣበይ ኣለና ደረጃ ኢንዱስትሪ ኤርትራ ኣብ ከመይ ደረጃ ይርከብ ዝብል ደፋር ሓታቲ ኣብ ምድሪ ኤርትራ ኣብ ቅድሚ ኢሳያስ ኣፉ ዝኸፍት ሰብ ኣይተረኽበን መለኽቲ ብባህሪኦም ጣቕዒት ይፈትዉ እዮም ጣቕዒት ግን ኣብ ቦትኡ ክኸውን እንከሎ መቐረት ኣለዎ ትማሊ ንኣብነት ኢሳያስ ዝነበረ ተስፋ ሰላም በኒኒ እዩ ምስ በለ ህዝቢ ከጣቕዕ ርኢናን ሰሚዕናን እንታይ ማለት እዩ ኣብ ኣሉታ ምጥቃዕ ሰላም በኒኑ ማለት እኮ ሞት ኩናት ይመጽእ ኣሎ ማለት እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ بزكرياس كبر أب النتر على الوقت تقرب مدبيا كفوت لساني من يزعج وني عيسجدن علي عبطاقوت ملاخي قطاوخ يقنا مسلي فتحي